እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኩልኹም ኣብ ምችኡን ኣብ ዘይምችኡን ቦታ ኮይንኩም ድምፂ ሰላምና ብዝተፈላለየ ማዕከናት ትፀባበይዋ ዘለኹም ንፈትውኩም ሰማዕትና እዙ ሰላምታና ኣብ እዛንኩም ይብፃሕ እናበልና ናብዚ ናይ ሶኒ መደብ ብሓጐስ ንዕድመኩም። ፈለማ ሰሪዕናዮ ዘለና ሃብትና ነፃነት ክርስትያናዊ ክብረት ዝብል መልእኽቲ ኣዳልያትልና ኣላ። መጀመርታ ግን ኣይመርፅን ካልእ እናበለ ሓውና ጆን ክዝምረልና እዩ። ዛእየይ ክትከውን ኣብ ሂወተይ ሸመካ ንመሎ ዘመነይ ኣነ ናትካይናትካ መላኽየይ ክትከውን ኣብ ሂወተይ ሸመካ ንመሎ ዘመነይ ኣነ ናትካይናትካ ኣይመርፅን ካልእካልእካል ኣይብህግን ብዘይካኻ ካል ኣይመርፅን ካልካልካል ኣይበህግን ብዘይካኻ ካል ከምቲ ዘፍቀርካኒ ንኣሕዋተይ ክፍቅሮም ከምቲ ዝፅርካኒ ኣነ እውን ክፅሮም ከም ዝማሓርካኒ ንኣሕዋተይ ክፍቅሮም ከምቲ ዘርዓኻኒ ኣነ እውን ክፅሮም መስቀልካ ፍቕርየ ተማሂረ ካብቲ መስቀል ካብቲ መስቀልካ ይቕረየ ተማሂረ ካብቲ መስቀል ካብቲ መስቀልካ ምሕረት ተማሂረ ካብቲ መስቀል ካብቲ መስቀልካ ዕርቅየ ተማሂረ ካብቲ መስቀል ይፈትወካየ ሰላም ኣምላኽ ንዓኹም ፍትዋት ሰማዕትና። ኣብ ናይ ሎሚ ማኣዲ ስድራ ቤት ብዛዕባ እቲ ብብዙሕ ሸነኻቱ ዳርጋ ብኩሎም ዓበይትን ንኣሽቱን ሰባት ከይተላዕለ ዘይውዕል ግናኸ ከምቲ ዝግባእ ዘይተተንተነን እንተተዘርበሉ ኸዓ መብዛሕትኡ ግዜ ብጌጋ ማለት በቲ ምስቃል ኣምላኽ ዝቐምጦ ሓቅታት ዘይሳነን መንገዲ ዝግለጽ ኣርእስቲ ኢና ክንርኢ። እቲ ጠንቂ ነዚ ክብርታት ስድራ ቤት እንብሎ ነጥቢ ብነጥቢ ከምዝን ከምትን ይብልካ ብዝርዝር ክቕመጥ ቀሊል ስለ ዘይኮነ እዩ። የሱስን ኩላትና ንጹር መምርሒ ንክኸውን ብዙሕ ግዜ ኣብቲ ብዛዕባ ንስድራ ቤታት ክትንክፍ ዝኽእል ጉዳያት ከም መርዓ፣ ሞትን፣ ፍትሕን ካልእን ምሂሩ እዩ። ንኣብነት ኣብ ሉቃስ 12:51 ክሳዕ 53 እንተረኣና ብዛዕባ ስድራ ቤት ገልጽ እንከሎ ናብ ምድሪ ሰላም ከምጽእ ዝመጻእኩ ይመስለኩም ኣሎ፣ ምፍልላይ ደኣ እምበር ኣይኮነን ይብለኩም ኣለኹ። ካብ ሕጂ 5 ኣብ ሓንቲ ቤት እንተኾኑ 3 ካብ 2 2 ድማ ካብ 3 ክፈላለዩ እዮም። ኣቦ ካብ ወዱ፣ ወዲ እውን ካብ ኣቦኡ፣ ኣደ ካብ ጓላ፣ ጓል እውን ካብ ኣዲኣ፣ ሓማት ካብ መርዓት ወዳ፣ መርዓት ወዲ እውን ካብ ሓማታ ክፈላለዩ እዮም ይብለና። ኣብዚ ጽሑፍ እዚ የሱስ ንገዛእ ርእሱ ከም ፈላላይን ምዕነውን ኣብ ስድራ ቤት ከዓ መምጽእ ዝርግርግ ከም ዝኾነ ገይሩ እዩ ኣቐሚጥዎ ዘሎ። ግና ብሓቂ ዶ ኸም እዩ የሱስ መምጽእ ዝርግርግ? ኣይፋሉን። ግና ኸ እቲ ጸገም ኣብቲ ንዕኡ ብምስዓብና ስድራናን ፈተውትናን መቕርብናን ክጸልኡናን ምእንትታ
ንዕኡም ስዓብና ከሳዱድናን ከለዉ እንታይ ንውስን እዩ ትፍልሊ ዝመጽእ። ንኣብነት ብሰንክቲ ኣብ ሃገርና ዘሎ ንኣመንቲ ዘሳድድ ስርዓት፣ ንናጽነት ናይ እምነት ዘይምህላውን ብዙሓት ኣሕዋትና ክርስትያናት ብወለዶም ወይ ንዓና ወይ ከዓ ንዕኡ ሕረዩ ተባሂሎም ነቲ ብፅእና ዘውህብ መከራ ምስ የሱስ ዝሓረዩ ሒደት ኣይኮኑን። ብርግጽ ኣብቲ ዝሓልፍዎ ናይ ህይወት ጎደና ብዙሕ ምረትን ሽግርን ኣጓኒፍዎም እዩ። ዘይሰረቑ ክነሶም ምስ ሰረቕቲ ኣብ ቤት ማሕቡስ፣ ዘይሓሰቡ ክነሶም ከም ሓሰውቲ ተቖጺሮም ብዅሉ ሸነኽ ሓለፋ እናጻዓሩን እናሰርሑን እናገልገሉን ክነሶም ከም ኣብ ወላ ሓንቲ ሃገር ትጠልቦ ጉዳያት እጃሞም ዘየበርከቱ ብዅሉ ዜጋ ተነጺሎምን መሰሎምን መሰል ደቆምን ብምንፋግ ኣብ ገጽ ምድሪ ብሕይወት እናነበሩ ከም ምዉታት ኣብ ሰብ ዘይርእዮ ሸላታትን ኣብ ቤት ማሕቡስን ተደርብዮም ደቆም ብዝኽትምና ክዓብዩን ገለ ኻብቲ ብዓይንናን ብሕይወትናን እተመኰርናዮ ክሳዕ ዛ ሰዓት እዚኣ ዝቕጽል ዘሎ ሽግር እዩ። ካብቲ ብዙሕ ሒደት ንምጥቃስ እውን እዚ ኽንብል ንኽእል። እቲ ኣዝዩ ዝገርም ድማ ነቲ ኩሉ ኣብ ክርስትያናት ዘሎ እሙንነትን ናይ ስራሕ ትግሃትን ብሓቅን ብቕንዕናን ኣብ ቅድሚ ኣምላኽን ሰብን ምምልላሶምን ንሶም እቶም ዘሳድዱን ከይተረፉ ኣፎም ኣውፂኦም ዝምስክርዎ ሓቂ እዩ። ከምዚ ክነሱ ግና ኣብ ነፍሲ ወከፍ ተኣፋፊ ናይ ስራሕ ቦታታት እሙናት ሰባት ከም ዘድልይዎም ስለ ዝፈልጡ ካብቶም መንፈሳውያን ግዳ ድለዩልና ክብሉ ዝስምዑ እውን ኣይሰኣኑን እዮም። ምስናይ ዝኹሉ ግፍዕታት ግን እቲ ሸዓ ዝሓልፍን ቀሊልን ጸበባ ማእልያ ዘይብሉ ብሉፅ ረዚን ናይ ዘለኣለም ክብሪ ከም ዘዳልወሎም እናሓሰቡ ንምእማን በርትዑ እምበር ኣይደኸሙን። እሞኸ እትን ኢየሱስ ምእማኖም ኣብዚ ኩሉ ከርተት ስለ ዘእተዎምን ባዕሉ እውን ሰላም ክህብ ኣይመጻኹን ስለ ዝበለስ ከም ፈላላይ ዲና ክንሓስቦ እዚ ዝብል ዘሎ እንታይ ማለቱ ከም ዝኾነ ካብኡ ውርድ ኢልና ነቲ ኣብ ሉቃስ 14:26 ዘሎ ክንርኢ። ናባይ ዝመጽእ እንተሎ እሞ ኣቡኡን ኣዲኡን ሰበይቱን ደቁን ኣሓቱን ኣሕዋቱን ህይወቱ እውን እንከይ ተረፈት እንተ ዘይጸልአ ወዲ መዝሙረይ ክኸውን ኣይክእልን እዩ ብምባል ሓደ ሰብ ንክርስቶስን ንስድርኡን ክውፈ ኸም ዘይክእል የነጽረሎ። እዚ ኽንብልን ከሎና ንስድራ ቤትና ኣይንሕለ ወይ ኣይንደግፍ ኣንጻር እምነታቶም ንኺድ ማለትና ዶ ይኸውን? ያ ኣይፋልናን። ብዅሉ ዝያዳ እናጻዓርና ከነፍቅሮምን ክንእዘዞምን ስግቡእና እዩ። እቲ ምንታይ እዚ ሓደ ኻብቲ መለለዪ ናይዚ ክርስትያናዊ ስድራ ቤት እንብሎ ዘለና ስለ ዝኾነ ግን ከዓ ኣብዚ ክንፈልጦ ዝደሊ ኩሉ ሰብ ካብታ ምድሓን ነፍሱ ብክርስቶስ የሱስ ኣሚኑ ተቐበለላ ዕለታት ሒዙ ኣባልታ ኣምላኻዊት ስድራ ቤት ከም ዝኸውንን ከም ኩሉ ስድራ ኸዓ እዛ ቤተሰብ እዚኣ ናታ ዝኾነ ኣካይዳ፣ ስርዓት፣ ክብርታትን ከም ዘለዋ ምርዳእ ኣዝዩ ኣገዳሲ እዩ። ገለ ኻብኡ ንምጥቃስ እምበኣር ፍቕሪ ብዘይተጉላባ እሙንነት፣ ተሓታትነት፣ ገጽ ሰብ ርኢኻ ዘይምድላው ብልግሲ ምምቓልን ካልእን ኩሉ ሰናይ ዘበለ ናታ ክብርታት እዩ። እዛ ስድራ እዚኣ መስራቲኣ ኣምላኽ እዩ። ንዕኡ ኣብ ምድሪ መዓይቱን ነቲ ሰማያዊ ፍቓዱ ድማ ፈጻሚትን ንዅሎም ፍጥረት ከዓ ናብቲ ንሱ ዝመደቦ ናይ ምድሓን ራእይ እተቃንዕያ። እዚ ኽንብልን ከሎና ገና ሎሚ እውን ኣብዛ ኣምላኻዊት ቤተሰብ ኣባላት ክነሶም ክንዲ ጥቕሚ ብጻዮም ጥቕሚ ገዛእ ርእሶም ዘቐድሙ ኣባይቲ መበለታት ዝውሕጡ ንኸምስሉ ግና ጸሎት ዘንውሑ በቲ ሓቀኛ ምሕዳስ ሓሳቦም ዘይተለወጡ እቲ ናይ ፍርድ ግዜ ከየርከበ ክምለሱን ከምቲ ዝግብኦም ክዕረዩን ንምባል እዩ። ኣዲዩን ኣሕዋቱን ኢየሱስ ብደገ መጺኦም ሰብ ልኢኾም ምሰድሃይዎ ብዙሕ ህዝቢ ተቐሚጡን ከሎ ኣዲኻን ኣሕዋትካን ይጸውዑኻ ኣለው ኢሎም ምስ ነገርዎ ኣደይ መን እያ ኣሕዋተይ ከ መን እዮም ኢሉ ተመሊሱ እዩ ሓቲትዎም። ምኽንያቱ ሕውነትን ስድራ ቤትን ካብ ስጋን ደምን ዝሓለፈን ዝሰገረን ዓብ ነገር ምዃኑን እቲ ሓቀኛ ስድራ ቤት ኣብታ እቲ መሲሕ ዝመሰረታ ቤት እተመስረተ ምዃኑ ንኸረድእ ሓወይን ሓብተይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ ኢሉ ዝመለሰሎም። ናይዚ ምኽንያት ድማ ኩሉ እቲ ንስድራና ክንህቦን ንኽእል ፍቕሪ ካብታ ንኣምላኽን ንመጋሲኡን ዘለና ፍቕሪ ስለ ዝነቅል እዩ። ነቶም ናይ ዘለኣለም ኣሕዋትናን መዋርስትናን ዝኾኑ እናትኾብናን እናጓሃናን ነቶም ብስጋ ኻብ ኣቦናን ኣደናን እተወልዱ ጥራይ ምሕቋፍን ምሕላይን ምልክት ስጋውነትናን መንፈሳዊ ቁልዕነትናን እዩ። ነታ ኣምላኻዊት ቤተሰብ እምበኣር ስድራ ቤት መሰረት ኩሉ ዓይነት ኣወንታዊ ምዕባለን ጽቡቕን ከም ምዃና መጠን ንሕና እውን ኣብታ ዘላትና ስድራ ንውሉድና
بزي كنبلو صنحنا كريستيانو كبرتات إنا مهارنا مسنعبيوم أبهيوتهم زيادة حلف النتاويان رئيسة أمان النت زاد رين كوينام كواتسو يحق زوميو نزخا بمن بابن بصنعنك الأملاخ بولكنا مستكنا بمحبارن كنقبرون نخئلينا أفلا ما كتوتو كبلنا يخئليو نسال استسامون علات علات مسنا زوتروغنا نابكن حاد قوزي نخئل طعم لمدناس لزغير أي كنشقارينينا إزي مسابع بلناخا سألوت نوسخلو نمنتاي نابين كمين سلامنتاين كم نتسلي ندكنا نتمهيرنا يوم ترقوم امنت أب أملاخ أتبيغو كبرهالوميو كم سدرابيت متشس أب بزوح زعينتو ناي هيوات قصات كامبر أب مزنعة مزحف كدوسن سألوتن تراي كم زين الرخف ردوئيو أبو حالي ناخف الدلين كقاقنن كلو يقرأ مبالن محرت مقبارن أر آيان نخونا نممهاراي نزنقع كم تي قلينا مستبدلنا نبلو أنا كو محرت جيرو ليه محرت جيرو لاندي بمبال أوشتنا نقابرو زي كونس لساننا كفيتنا كم زبدلون محرت كم زقابرنا لومن قال أيك زي كي تقامن مزرراب تسبق تمرتين داكنا سخونا يخون سب كاب ناتي زتنقرو ناتي بعين توزر آيو خذكرن كقابرن سلازغلو قبراو معدون تهابنا يوم سنايو قال نولكنا زي كونس حابيرنا بدرجة صدرا نخالوت بحقو سلبي مقلقال كم آبنت أمنا بي زختامات كيدكا بتخلو محقاز انداز حزنو خيدكا متصننع انداز حاممو خيدكاون آوايتو من تزرا خالو من انتز ألا خالو من باتي نخالو تزمت تخيو زهبكا دستان في السهان برغتن كاب تخنقل تقو انخيل نلعليو بعابيون قال أملاخ كمتي نعقاتكم كقبر لكم اتداليو نسخاتكم ون نخالو تقبر لهم زبالة مخانو مزكارو تبقيو بتوسخون كلكم حابيركم اتزناقعون اتسحقون جزي خلوكم تبقيو دكنا كم ولدت رايزي كنا كم محازتو من يعرختو من انتدا حسيبو منا نخلتي كاب بيتو موصعي زقات مون بدهوتات نابانا حيزو مو خوغو يمبر أبوي كي سمع أدي يمبر كي تفلت بمبال بشغرارا ناب نحنا زين فلطو قدنا كخدون أبتخوم أوز سقوموها من البات ناب قالو تاو من قدن كابتيز سمعهم زلو فرهن تنصلون نمحباون أب زي تدالي لمدتا كشمامو يخو اليوم إزخا نتأمون قونا كمتس إزخيل زي مرددا إزخوان كفتات كفات أريق إليو سلازي اتنازن نوقدالو انكو من قدي اتي أب كل عناتهم أدل ليلنا إنهانتو كاب ركب ولودن ولادن زساقارة بفقرن مكببارن التعبلالة محزنتنا ترايو إزي مسن قابر بفلاي أبتي تأفا فينا يقرزونا عدمام سباتسحو مما خرت داليوم دقس لزيواتو كابكا قات موام زخيلو تسبق لما دوم زدفو حماغات عركة محزان كالين بزوح كمبالوهم نخيلينا حسابين متقلال مبار كمتي حادك نوع مرداء بحادة سبز جمر لومي نحنا نتترديونا نسدرانا نمحبر سبنا نخول سبون إننا ردانا بحابار كنعبي نفتك إنو عرديتن كنبسح نخيلينا تراي كلو اتي قلو إنبلو زلنا كريستياناو كبرتات كم تزقباء تردينا بحاكين نبرو أملاقي بارخكم فقرين فقرخان عزي تصنعيو بناي مسكل كيدان زت تحاحزيو ناتين ناتكم فقري عزي تصنعيو أبكيرانيو مسكل بموز تحزميو أي ما بيتسنى كالي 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 أي بيهجنى بزي كخا كالي أي ما بيتسنى كالي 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 أي بيهجنى بزي كخا كالي قالخي شتكا قالخي فحدكا قالي أمطف كلو قالخي باجولكا سلتم طلعتها كبتي مسكلكا ضغرية مهيرة كبتي مسكل كبتي مسكلكا يغرية مهيرة كبتي مسكل كبتي مسكلكا محرتي مهيرة كبتي مسكل كبتي مسكلكا عرقية مهيرة فتوى سمعتنا
ብምቕጻሉን እቲ ሓውነ ኣገልጋሊ ምክኤል በርሀ ብተኸታታሊ ዘቕርቦ ዘሎ ስድራ ቤት ንክርስቶስ ዝብል ዓባ ኣርስቱ ንሕጂ እውን መበል 22 ትምህርቱ ክርስቶሳዊ ስድራ ቤት ከመይ ዝበለት እያ ዝብል ካልኣይ ክፋል ሒዙ ኣብ መስመር ኣሎ። ይፈትወካየ ስለይ ዝሞትካ ይፈትወካየ ስለይ ዝሓለፍካ ከምልኸካየ ፍቕርኻ እንዳዘከርኩ ከምልኸካ ሰላም ክቡራት ተኸታተልቲ ሬድዮ ሰላምና፣ ከመይ ቀኒኹም? ሓንቲ ቀኒኹም ኣብቲ ሰፊሕ ኣርእስትና ስድራ ቤት ንክርስቶስ ዝብል ኣብዝ ሓለፈ ብዛዕባ ክርስቶሳዊ ስድራ ቤት ከመይ ዝበለት እያ ዝብል ናርኣናይና መፂና ኣብኡ ኣብ ሰለስተ ርእሳል ኣርእስቲ ከፊልና ንሪኦ ነርና። ናይ መጀመርታ ስድራ ቤት ኢልና ድሕሪ ውድቀት ዝመፀ ስድራ ቤት፣ ኣብ ሳልሳይ ብክርስቶስ ዝኾነ ስድራ ቤት እንዳበልና ኣብ ሰለስተ ከፋፊልና ርኢና እዮም። መጨረሻ ኣብቲ ምውዳእና ንብሎ ዝነበርና እታ ብክርስቶስ ዝኾነ ስድራ ቤት ብዝብል ሓሳብ ኣብ ልዕሊ ሓዳር ብዓወት ንምምልላስ ክጠቕመና ዝኽእል ብኸመይ ኣገባቢ ዝብል መጀመርታ መንነት ሰብኣይን ሰበይትን ብክርስቶስ ዘለዎም ምፍላጥ ዝብል ንዛረብ ነርና። ክልቲኦም ብክርስቶስ ዘለዎም ክፈልጡ ብጣዕሚ ኣገዳሲ እዩ። ንክልቲኦም ሓደ ዓይነት ዋጋ እዩ ተኸፊሉሎም፣ ዋጋ ደም ኢየሱስ ክርስቶስ። መንነት መፃምድትኻ ትፈልጥ እንተ ደኣ ኮይንካ እቲ ጎይታ ዝበለካ ነገር ንክትገብሮ ኣይክትሽገርን ኢኻ ከዓ ንብል ነርና። ብርግፅ መን ምዃንካ ብክርስቶስ እንተደኣ ተረዲእካ፣ ሰበይትካ ከዓ መን ምዃና ወይ ድማ ሰብኣይክ ከዓ መን ምዃኑ እንተደኣ ተረዲእና በቃ እቲ ክንነብሮ ዝግባኣና እቲ ክንገብሮ ዝግባኣና እንዳነፀረልና እዩ ክኸይድ። ኣብ መንጎ ክመፅእ ዝኽእል ምፍሕፋሕ እውን እንዳፀበበ እዩ ድመፅእ እንዳበልና ንዛረብ ነርና። ሰብኣይ ኣብ ኣፈጣጥርኡ ውዱእ ሓሳብ ኣምላኽ እዩ። ሰበይት እውን ኣብ ኣፈጣጥርያ ውዱእቲ ሓሳብ ኣምላኽ እያ። ስለዚ ሰብኣይን ሰበይትን ገይሩ ፈጥሮም ክብለና ከሎ ክልቲኦም ውዱእ ሓሳብ ኣምላኽ እዮም ተጣሚሮም እንጂ ናይ ክልቲኦም ውዱእ ሓሳብ ኣምላኽ ብሓደ ምዝኸይድ ድማ ፍፁም ሓድነት ዘለዎ እዩ ዝኸውን። ኣብዚኡ ድማ ሓድሕዳዊ ምክብባር እናማዕበለ እናተኸባበረ ዝኸይድ ሰብኣይ ከም ሰብኣይ ሰበይቲ እውን ከም ሰበይቲ ውዱኣት ሓሳብ ኣምላኽ እዮም ንብል ስለ ዘሎና እዚ እቲ ሓደ ንበይኑ ክነብር ብቋዕ እዩ ማለት ግን ኣይኮነን። ውዱእ ሓሳብ ኣምላኽ እኳ ክነሱ ሰብኣይ ሰብኣይ ንበይኑ ክኸውን ብቑዕ ኣይነበረን፣ ፅቡቕን ኣይነበረን። ምክንያቱ እግዚኣብሄር ባዕሉ ብናቱ ፍልጠት ብናቱ ብቕዓት እዩ ሰብኣይ በይኑ ክኸውን ፅቡቕ ኣይኮነን ዝበል። ስለዚ ከም ሰብኣይ ንሳ እውን ከም ሰበይቲ ብምዃን ዝምስረት ሓዳር ናብ ሙሉእነት ዘምፅእ ስለ ዝኾነ እግዚኣብሄር ንክልቲኦም ሰብኣይን ሰበይትን ገይሩ ፈጢሩ ሓደ ገይሩ ያጣሚሩ ናብ ሓደነት ናብቲ ፅበቐ የእትዎ። ሰበይቲ እውን ልክዕ ንበይና ክትከውን ፅቡቕ ኣይኮነን ማለት እዩ። ብዛዕባ እዚ ክልቲኡ ክንዛረብ ፅቡቕ እዩ። ቃል ኣምላኽ ሰብኣይ ንበይኑ ፅቡቕ ኣይኮነን እንዳበለ ሰበይቲ ንበይና ፅቡቕ እዩ ንበይና ክትነብር ትኽእል እያ ማለት ግን ኣይኮነን። ስለዚ ነብሲ ወከፎም ይደላለዩ እዮም፣ ነብሲ ወከፎም ይመላልዉ እዮም። እቲ ሓደ ናይቲ ሓደ ይምልእ፣ እቲ ሓደ ድማ ናይቲ ሓንቲ ይምልእ፣ ሓድሕዳዊ ዝኾነ ምምልላይ። ስለዚ ኣብ ከምዚ እዋን ሓድሕዳዊ ዝኾነ ሓላፍነትካ እናፈለጥካ እትነብሮ ናብራ እዩ እዚ ናብራ እዚ ኣብ ኤፌሶን 5:22 ክሳብ 24 ብዛዕባ ግደ ሰበይቲ ኣብ ሓዳር እዩ ዝዛረበና። ሓዳር ናይ ክልቲኦም መፃምድቲ ሓላፍነት እኳ እንተኾነ ከምቲ ሰበይቲ ሰብኣይ ክትከውን ዘይትኽእል ከምኡ ድማ ሰብኣይ ሰበይቲ ክኸውን ኣይክእልን እዩ እሞ መንነትካን ሓላፍነትካን ኣብ ሓዳር ምፍላጥ ምርዳእ ብጣዕሚ ኣገዳሲ እዩ። ሰብኣይ ዕዙዝ ብዝኾነ ፍቕሪ ከፍቅሪ ተኣዚዙ፣ ሰበይቲ ድማ ትሕት ክትብል ክትእዘዝያ ተኣዚዛ። እዚኦም ክልቲኦም ነዚ ክልቲኡ ነገራት ክገብርዎን ከለዉ ንጎይታ እናጠሞት እዮም ክገብርዎ ዘለዎም። ሓላፍነቶም እዩ ድማ ነብሲ ወከፎም ነናቶም ሓላፍነት እዩ ዘለዎም። ሰብኣይ ንሰበይቱ ዕዝዝ ብዝኾነ ፍቕሪ ከፍቅር ሓላፍነት እዩ እዚ። እግዚኣብሔር ከም ክርስቶስን ከም ማሕበሩን ኢሉ ይገሊፅዎ ዘሎ ክርስቶስ ስለዚ እዩ ስለዘፍቀራ ነታ ማሕበር በጃ ድማ ሂወቱ ከፊሉ። ክሳዕ ክንዲዚ ሰብኣይ ንሰበይቱ እቲ ፍቕሩ ዕዙዝ ክኸውን ኣለዎ ክሳብ በጃነት ንምኽፋል እዩ ዝነግረና ዘሎ። ሰበይቲ ከምኡ ከምቲ ማሕበሩ ንክርስቶስ ኢየሱስ እትእዘዞ ክትእዘዞ ድማ ዘለዋ ማማራፅ እውን ኣብላን። ልክዕ ከምኡ ንሰብኣያ ክትእዘዞ ጥራሕ እዩ ሓንቲ ፀዊዒታ። ኣብ ሓድሕዶም ግብረ መልሲ ዘድልዮ ኩነታት እዚ እዩ ኢሉ እዩ ዝነግረና። ንዘይ እዙ ሰብኣይ እውን እምብዛ ምእዛዝ ኣልኣምላኽ ምዃኑ እውን ነግረና እዩ። ንዘይ እዙ ሰብኣይ ብምእዛዛ ምእዛዝ ኣምላኽ እያ ትምህሮ
ክገብሮ ዘለዎ ክኾኖ ዘለዎ እያ ብግብሪ ተርእዮ ዘላ ሰብኣይኪ ደእዘ ስለ ዝኾነ ከም ድላይ ክኹን ይበላን ቃል እግዚኣብሄር ቀዳማይ ጴጥሮስ ምዕራፍ 3 ካብ ፍቕዲ 1 ኣትና ኣንስቲ ገለ ነቲ ቃል ደእዘዙ እንተለዉ ነቲ ፍርሃት ዘለዎ ንፁ ኣካይዳ ኸን ምስ ረኣዩ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ ከምኡ ንሰብኡት ክን ተኣዘዛኦም ኢሉ ዝገርም ነገር ኮይ እታ ሕጊ እታ እግዚኣብሄር ዘቐመጣ ብቃሉ ዘቐመጣ ሰበይቲ ክትገብራ ዘለዋ ምእዛ ስለ ዝኾነት እንታይ ዓይነት ሰብኣይ ብዘየገድስ ክትእዘዞ ስለ ዘለዋ ኢሉ ያቐሚጡልና ዘሎ ኣይፈላለየን እቲ ዝገርም ንዝእዘዘክ ሰባት ወይ ንዘፍቅረክ ሰብኣይ ተኣዘ ዚዮ ንዘይፍቅረ ኣይትተኣዘዝዮ ኣይበለን ንሰብኣይ ዘበለ ሰበይቲ ክትገብሮ ዘለዎ ኢነጊርዋ ሰብኣይ ድማ ንሰበይቲ ዘበለ ክገብሮ ዘለዎ ኢነጊርዎ ነብሲ ወከፎም ክኾንዎን ክገብርዎን ዘለዉ ቃል እግዚኣብሔር ኣቐሚጡ ነጊሩና ዘሎ እዚ ነገራት እዚ ክገብርዎ እንተደኣ ጀሚሮም ሓዳሮም ባህርያዊ እዩ እንዳጣዕሚ እዩ ዝኸይድ ሓዲኦም ኣብቲ ናይቲ ካልእ ቦታ ምዝርከብ ግና ኣብ ሂወት ናይቲ ሓዳር ዕንቅፋት እዩ ዝፍጠር ነብሲ ወከፎም ኣብቲ እግዚኣብሄር ዝመደበሎም ስፍራ እዩ ክኾኑ ዘለዎ ሰብኣይ ኣብቲ ናይ ሰብኣይ ስፍራ ክፍቅር ሰበይቲ ድማ ኣብቲ ናይ ሰበይቲ ስፍራ ክትእዘዝ ሰብኣይ ኣብቲ ናይ ሰበይቲ ስፍራ ምዝርከብ ክልተ ናይ ሰበይቲ ዕዮ እዩ ዝኸውን ዘሎ ክልተ ናይ ሰበይቲ ድሌታት እዩ ዝኸውን ዘሎ ዘይቁኑዕ ሓሳብ እዩ ኣብ ሰበይቲ ድማ ኣብቲ ናይ ሰብኣይ ቦታ እንትርኣ ዘሊላ ተኣቱ ኮይና ክልተ ናይ ሰብኣይ ድሌታት እዩ ዝኸውን ዘሎ ክልተ ናይ ሰብኣይ ዕዮ እዩ ዝኸውን ዘሎ ደይቁኑዕ እዩ ክኸውን ስለዚ ነብሲ ወከፎም ነናቶም ሰስፍርኦም ዝሕዙ እንተደ ኮይኖም ተሓዳርና ጣዓመት እያ ትኸይድ ስለዚ እግዚኣብሄር ሰብኣይ ሰብኣይ ገይሩ ፈጢርዎ ንሰበይቲ ድማ ሰበይቲ ገይሩ ፈጢርዋ ሰብኣይን ሰበይትን ገይሩ ፈጠሮም ዝብሎ ነዚ ሓሳብ እዚ እዩ ስፍራኻ መሓዝ ኩሉ ሳዕ ናብ ዓወት እዩ ዝመርሓግ ስፍርኦም ዘይሓለዉ ዝተባሃሉ ኣበይ ከም ዘለዎ ርኢናዮም ኣለና እቶም ማዓርጎም ዘይሓለዉ ስፍርኦም ዘይሓለዉ ዝተባሃሉ ኮ ተደርብዮም ኮ እዮም መላእኽቲ ከይትረፉ ስፍራኻ ምሕላው ብጣዕሚ እዩ ኣገዳሲ ቦትኡ ዝሰሓተ ሓላፍነት እውን ተዳርኢናዮ ውድቕ ኮዩ ናብ ብዙሕ ምዝንባዕን ውድቀትን እዩ ከዓ ዝኣቱ ንብዘላ ሃገር እውን ቦትኡ ድስሓተ ሓላፊ ንብዘላ ሃገር ንውድቀት ኮ እዩ ዝኸውን ስለዚ ቦታኻ መሓዝ ስፍራኻ መሓዝ ብጣዕሚ እዩ ኣገዳሲ እታ ሰበይቲ ከም ሰብኣይ ክትከውን ኣይኮነትን ተፀዊዓ እቲ ሰብኣይ ድማ ከም ሰበይቲ ክኸውን ኣይኮነን ተፀዊዑ ነብሲ ወከፎም ነናቶም ስፍራ ክሕዝኦም ተፀዊዖም ኣብዘን ምዕራባውያን ሃገራት ተዳርኢናዮ እዚ ዘመን እዚ ከቢድ ዘመን ስለዝኾነ ናመፈፀምታ ኣቢሉ ዝደፍኣና ዘመን ስለዝኾነ ሰብኣይ ኣብቲ ናይ ሰብኣይ ስፍሪኡ ስሒቱ ኣብቲ ናይ ሰበይቲ ስፍራ ዘሊሉ ብምእታው ናይ ሰበይቲ ድሌታት ክገብር ኢኻ ትርዮ ፀወትኡ ቀይሩ ሰበይቲ ጌርኩም ፀውዕንና ምባል እዩ ዝኣቱ ዘሎ ሰበይቲ ከዓ ልክዕ ከምኡ ኣብቲ ናይ ሰብኣይ ስፍራ ዘሊላ ኣትያ ፆታ ቀይራ ሰብኣይ ኢልኩም ፀውዕንና ምባል እያ ተኣቱ ዘላ ኣረ ዋላ ገሊኦም ሲ ፆታ ከይቀየሩ ከማን ልክዕ እታ ሰበይቲ ከም ሰብኣይ ክትዋሳኣ ምስ ጀመረት እቲ ሰብኣይ ዘይብልካ ምንባር ከም ቀዳምነት ኣገዳሲ ኣብ ሂወታ ጌራት ክትሕዞ እዩ ኣገዲድዋ ስለዚ ከዓ እቲ ሓዳር ዝበሃል ቤተሰብ ዝበሃል ኣብዘን ሃገራት እዚአን ውድቕ እናኾነ እዩ ዝኸይድ ዘሎ ቤተሰብ ዝበሃል እናፈረሰ እዩ ዝኸይድ ዘሎ መብዛሕትኦም ተዳርኢናዮም ሓዳር የብሎምን ወይ ድማ ሓዳር ተጀሚሩ ኣብ መንጎ ዝተቋረፀ እዩ እንታይ እቲ ምክንያት ተደ ኢልና እቲ ክብሪ ናይቲ ሓዳር ክብሪ ናይቲ ፆታ ዘይምሕላው ዘምፆ ውድቀት ክሳብ ክንደይ ከቢድ ምዃኑ እቶም ኣብቲ ምድሪ ዘለዉ ሰባት ብቐሊሉ ዝፈልጥዎ ነገራት እዩ ማለት እዩ ስለዚ ስፍራኻ ምሕላው ብጣዕሚ እዩ ኣገዳሲ ነብሲ ወከፍና እቲ ሰብኣይ ከም ሰብኣይ እታ ሰበይቲ ድማ ከም ሰበይቲ ነብሲ ወከፍና ስፍራ ንክልሕዝ ብጣዕሚ እዩ ኣገዳሲ ኣብ መንነቶም ማዕርነት ክፈልጡ ኣብ ሓላፍነቶም ግና ስርዓት ክሕልው ኣገዳሲ እዩ ኣብ መንነትና ማዕርነት ኣሎና እቲ ማዕርነት ድማ ኣንተ ወይ ከም ዝበልክዎ ብክርስቶስ የ ኢየሱስ ክልቴና ሓደ ኢና ኣብቲ ዝተዋሃበና ናይ ሓዳር ሓላፍነት ግና ነብሲ ወከፍና ነናትና ሓላፍነት ስለ ዘሎና ነዚ ሓላፍነት እዚ ብስርዓት ክንሕልዎ ይግባአና እዩ ክልተ ኣብነታት ክንርኢ ሚካኤል ሰይቲ ዳዊትን ሰጲራ ሰይቲ ሃናንያን ሓደ ሓሳብ ክሓስቡ ኣገዳስን ድዩ ኣብ ሓዳር ክልቲኦም ሰብ ሓዳር ክልተ እኳ እንትኾኑ እቲ ክልተነት ግን ናብ ሓድነት ዝመፅእ እዩ ዝገርም ከኣኮ ኣፈጣጥራዎ እንተዳርኢናዮ እግዚኣብሔር ክፈጥርን ከለዎ ካብ ሓደ ይፈጢርዎም ካብ ሓደ ካብ ኣዳም ነታ ሰበይቲ ውፅዋ ክልተ ገይርዎም በተሓሳስባ ድማ ተመሊሶም ሓደ ክኾኑ ድማ ገይርዎም ስለዚ መበገሲኦም ሓደ እዩ ኣብ ክልተ ነገራት ክልተ ኣካል ኣለዎም ተመሊሶም ድማ ተሓሳስቦም ካብ ሓደ እዩ ሚካኤል እንተዳርኢናያ ግና ኣብ ካልኣይ ሳሙኤል ምዕራፍ 6 ካብ ፍቕዲ 16 ክንረኽቦ ንኽእል ኢና ታቦት ኣምላኽ ናብ ዝዓርፈሉ ስፍራ እናኸደ ንከሎ ዳዊት ነቲ ታቦት ኣምላኽ ንዕኡ ናብ ስፍርኡ ንኸምፀኦ ኢሉ ምስቲ ህዝቢ ከይዱ ክነሱስ ስለምንታይ ኣም ሰብኣያ ዘይከደት ስለምንታይ ንበይና ተሪፋ ቤት ስለምንታይ ደይከደት እዚ ንባዕሉ ሕቶ እኮ እዩ እዛ ሰበይቲ እዚኣ ኣብ ተሓሳስብኣ ምስ ሰብኣያ ሓደይ ነበረትን
ብቐንዱ ክንሪኦን ከለናስ ኣተሓሳስባ ምስ በዓል ቤታ ሓደ ዘይምንባራ እዩ ነይሩ መጀመርታ ኣብ ኣተሓሳስባ ሓደ ስለ ዘይነበረት ድሒሩ ክመፅእ ዝኽእል ሳዕብን ቀሊል እዩ ንክመፅእ ቀረባ እዩ ምክንያቱ ኣቐዲማ እውን ኣብ ኣተሓሳስባ ሓደ ይኮነትን ዘላ ስለዚ ብቀሊሉ ንሰብኣያ ክሳብ ቀሊላ ክጥምቶ ኣውዲቓ ክጥምቶ ብሕማቐረርያ ክጥምቶ ዝገበራ ውፅኢት ናይቲ ኣቐዲሙ ዝነበራ ናይ ኣተሓሳስባ ጉዳይ እምበር ድንገት ንሰብኣያ ጥርሑ ስለ ዝረኣየቶ ኣይመስለንን ዋላ እኳ ጥርሑ ስለ ዝረኣየቶ ተሓሳብ ተተዘርበ ግን እዛ ሰበይቲ እዚኣ ናብቲ ክኽየዶ ዝግብኦ ናይ ኣምልኮ ስፍራ ንሰብኣያ ኣይከደትን ኣነ ኩሉ ሰዕ ዘፍርሃኒ ነገር ኣሎ ምስ በዓልቲ ቤተይ ከዓ ዝገብሮ ኣብ ዝኾነ ናይ ኣገልግሎት ስፍራ ኣብ ዝኾነ ተዓዲምና ድዩ ገለ ድዩ ናብ ቤተክርስትያን ኣብ ንኸደሉ ስፍራ ካብ ኢደይ ክፈል ኣይደልን ኩሉ ሰዕ ምሳያ ኩሉ ሰዕ ኣብ ሓደ ስፍራ ብሓደ ክትከይድ ከለካ ኣብ ኣተሓሳስባ ከማን ሓደ ንኾንከ ኢኻ ምፍልላይ ነቓዕ ዝበሃል ኣይርከብን እዩ ሚካል ግን ስለምንታይ ንድሕሪ ተሪፋ ነይራ ሃናንያን ሰጲራን ድማ ተዳርእናዮም ሰጲራ ግብሪ ሃዋርያት ምዕራፍ ሓሙሽተ ያብ ፍቕዲ ሓደ ኣሎ እቲ ሓሳብ ይቕፅል ኢኹም ኢሉ ሰብኣይ ይኹን ሰበይቲ ሓዲኦም ንኽፍኣት ክውጥኑን ከለዉ ዘይምሕባር ብህወት ዘንብር እሞ እቲ ሓደ ሓሳቦም ንብሎ ዘለና ንእከይ ተግባራት ዘይኮነ ንሰናይ ሓሳባት ንሰናይ ተግባራት ክኸውን ይግበ እዩ እዞም ሰብ ሓዳር እዚኦም ግን ተዳርእናዮም ንእከይ ሓሳባት ሲ ሓደ ሓሳብ ኮይኖም ብጣዕሚ እዩ ዝገርም ንጥፍኣቶም ሲ ንውድቀቶም ሲ ሓደ ሓሳብ ኮይኖም ትርኢ ኣለኹም ብሩኻት እቲ ሓደ ሓሳብ ምዃን ነየናይ ዕላማ ኣብቲ ምፍልላይ ሓሳብ ከ ነየናይ ዕላማ ሓደኻ ክበላሸውን ከሎ ሓደኻ ክጋገን ከሎ ነቲ ጌጋ ክሰምሮ ኣይኮነን ዘሎካ ብኸመይ ነቲ ጌጋ ትእርሞ እግዚኣብሄር ጥበብ ክህበካ እናሓሰብካ ከተቕንዖ ከትዕርዮ እዩ ዘለካ ኣቢጋኤል ለባም ሰበይቲ ከተቕንዖ ከትዕርዮ እዩ ዘለካ ክንበዓል ናይ ኣቢጋኤል ጥበብ እምበር እቲ ክትወስዶ ዘለካ ስጉምቲ ሰብኣየ ተጋጊኡ እሞ ኣነ ድማ ምስኣ ክጋግአ ሰበይተይ ተጋጊአ እሞ ኣነ ድማ ምስኣ ክጋግአ ኣይኮነን ኣዳም ስለምንታይ ምስ ሰበይቱ ብሓንሳብ ነቲ ነገር ገይርዋ ይፈልጥን ግን ርያ እዩ ዘሎ ትጋጊ ከም ዘላ ፈልጥ እዩ ዘሎ ግን በቂ ሓቢሩ ከዓ ንሱ ነቲ ዝተጋግየቶም ሳ ኣይድርግም ኢልኣትዎ ንምንታይ ከምኡ ገይሩ ንድዒ ግን ነቲ ጌጋ ዝኾነ ኣካይዳ ናትና መፃምቲ ክንሓብሮ ይኮነን ዘሎና ሓደ ሓሳብ ዋላ ተብለና ቃል እግዚኣብሄር ሓደ ሓሳብ ክንከውን ዋላ እንተምሃረና ቃል ኣምላኽ ነየናይና ሓደ ሓሳብ ክንገብር ነቲ እከይ ነገር ነቲ ርኩስ ነገር ነው ነቲ ቁኑዕ ነገር እምበር ነቲ ብሉፅ ነገር እምበር ነቲ እግዚኣብሄር ዝኸብረሉ እምበር ክሳዕ ክንዲዚ ኣገዳሲ ምዃኑ ክርዳኣና ብጣዕሚ ሰናይ እዩ ስለዚ ከምቲ ኣቢጋይል ዕሽነት ሰብኣያ ዝኸደነት ለባም ሰበይቲ ከምኡ ሰጲራ ለባም ሰበይቲ ዕሽነት ሰብኣያ ትኸድን ሰበይቲ ነራ እንተትኸውን ምናልባት ንሰብኣይ መድሓነቶ ዶ ኣቐዲሙ ዋላ ሜት እኳ ትኾነ ግን ንርእሳ ክድሕን ምኽኣለት ነራ ንቤታ ከተድሕን ምኽኣለት ነራ ትኸውን ስለዚ ብሩኻት እዚ ሓሳብ እዚ እናሓሰብና ንቐኒ ኣብዚቕፅር የረኸበና ጎይታ ይባርኽኩም ዛእየይ ክትከውን ኣብ ህወተይ ሸመካ ንመሎ ዘመነይ ኣነ ናትካ የናትካ መላኽየይ ክትከውን ኣብ ህወተይ ሸመካ ንመሎ ዘመነይ ኣነ ናትካ የናትካ ኣይመርፅን ካልካል ካል ኣይብህግን ብዘይካኻ ካል ኣይመርፅን ካልካል ካል ኣይብህግን ብዘይካኻ ካል ከምቲ ዘፍቅርካኒ ንኣሕዋተይ ክፍቅሮም ከምቲ ዝፅርካኒ ኣነ እውን ክፅሮም ከምዝማሓርካኒ ንኣሕዋተይ ክፍቅሮም ከምቲ ዘርዓኻኒ ኣነ እውን ክፅሮም መስቀልካ ፍቕርየተ ማሂረ ካብቲ መስቀል ካብቲ መስቀልካ ይቕረየተ ማሂረ ካብቲ መስቀል ካብቲ መስቀልካ ምሕረትየተ ማሂረ ካብቲ መስቀል ካብቲ መስቀልካ ዕርቅየተ ማሂረ ካብቲ መስቀል ይፈትወካየ ከምልኸካይ ፍቕርኻ እንዳዘከርኩ ከምልኸካይ
ሓሰብኩ ከምልኽካ ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡውን ብፌስቡክን ብዩቲብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደሊ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም ከምልኽካይ ፍቕርኻ እንዳዝከርኩ ከምልኽካ ከምልኽካይ ምሕረትካ እንዳሓሰብኩ ከምልኽካ ፍቕረየን ፍቕርኻን ኣዝዩ ጽኑዕዩ ብናይ መስቀል ኪዳን ዝተተሓሓዘዩ ናተይናትካን ፍቕሪ ኣዝዩ ጽኑዕዩ ኣብ ቀራንዮ መስቀል ብሞ ዝተሓትመዩ ኣይመርፅነ ካልእካልእ ካልእ ኣይብህግነ ብዘይካኻካልእ ኣይመርፅነ ካልእካልእ ካልእ ኣይብህግነ ብዘይካኻካልእ كم لخكاي محرت كان دا حسبكو كم لخكاي